ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ። ኣንሓኹም ሰላሓዲኒ እዚ ዝበለፀ ቃል ንዝበለፀ መዓልቲ ንካፈለሉ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ ንካፈሎ ቃል ቀዳማይ ቆሮንጦስ 12 ክኸውን እዩ። ኣርእስቲ ናይ ሎም መዓልቲ ንካፈሎ ድማ ኣብ ዝበለፀ መንገዲ ንዝበለፀ ህይወት ንኺድ ዝብል እዩ። ኣብ ዝበለፀ መንገዲ ንዝበለፀ ህይወት ንኺድ ረአዩ ኣሕዋት ኣብቲ ዘለኻዮ መንገዲ ህይወትካ ንዑ እዩ ዝመስል። እንተ ደኣ ኣብ ዝበለፀ መንገዲ ህይወትካ ኣትያላ ኮይና ዝበለፀ ህይወት ከም ትነብር ጥርጥር የብሉን። እንተ ደኣ ኣብ ዝበለፀ መንገዲ ትጓዓ ዘለኹ ኮንክ ዝበለፀ ውፅኢት ከም ተምፅእ ምንም ጥርጥር የብሉን። ስለዚ ኣብ ናይ ህይወት ጎደናና ዝበለፀ መንገዲ ንዝበለፀ ውፅኢት ተዳሊልና ኣሎ። ስለዚ ነብሲ ወከፍና ድማ ኣብዚ ዝበለፀ መንገዲ ብምኻድ ዝበለፀ ውፅኢት ኣብ ህይወትና፣ ኣብ ሓዳርና፣ ኣብ ኣገልግሎትና፣ ኣብ ኩሉ ማሕበራዊ ጉዕዞና ዝበለፀ ውፅኢት ኣብ ህይወትና ንኸነምፅእ እዚ ዝበለፀ መንገዲ ንኸይንገድፎ ንወስን። መፅሓፍ ቅዱስ ክዛረብ ከሎ ቀዳማይ ቆሮንጦስ 12:31 ከምዚ ይብል፣ ነተን ዝዓበያ ውህበዳ ፀዓት ኢሉ ሕጂ ከዓ ዝበለፀ መንገዲ ክሕብረኩም እየ ኢሉ። ሪኢኹም ዝበለፀ መንገዲስ ክሕብረኩም እየ ኢሉ ቀፂሉ ሽዑ ኣብ ምዕራፍ 13 ጥቕሳ 1 ከምዚ ኢሉ፣ ብቋንቋ ሰብን መላእኽትን እንተተዛረብኩ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይ ጭልጭል ከም ዝብል ፀናፀል ምኾንኩ። ትንቢት እንተዝህልወኒ ኩሉ ምስጢራትን ኩሉ ፍልጠትን እንተዝፈልጥ ኣኽራን ክሳዕ ዘግዕዝ ከዓ ኩሉ እምነት እንተዝህልወኒ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ንድኻታት እንተዝዕድል ስጋይ እውን ንምንዳድ ኣሕሊፈ እንተዝህብ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃልያ፣ ፍቕሪ ለዋህያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ፍቕሪ ኣይትንፋሕን፣ ኣይተስታሕፍርን፣ ናታይ ትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመፃ ብሃይብላን ኩሉ ትፀውር፣ ንኩሉ ተኣምን፣ ተስፋ ትገብር፣ ንኩሉ ትዕገስ እንዳበለ ይቐፅል። ርኢኹም ለካ ሃዋርያ ጳውሎስ እቲ ዝበለፀ መንገዲ ኢሉ ኣብ መጨረሻ ምዕራፍ ናይ 12 ፀዊዕዎ ዘሎ ነቲ ኣብ መጀመርታ ምዕራፍ ናይ 13 ዘሎ ፍቕሪ ዝብል ጉዳይ እዩ። እቲ ዝበለፀ መንገዲ ዝብሎ ዘሎ ፍቕሪ እዩ። ርኢኹም ኣሕዋት ኣብዚ ዝበለፀ መንገዲ ክሳብ ዝተጓዓዝና ዝበለፀ ውፅኢት ከነምፅእ ግዴታ እዩ። ማንም ኣብ ዝበለፀ መንገዲ ደው ኢሉ ዝሓሰረ ውፅኢት ዘምፅእ የለን። ማንም ኣብ ዝበለፀ መንገዲ ደው ኢሉ ዝኸበረ ውፅኢት ዘየምፅእ ወላ ሓደ የለን። ምክንያቱ ኣብቲ ዘለኻዮ መንገዲ ንዑይ ዝመስል እቲ ተውፅኦ ኣብ ሂወትካ ውፅኢት ነብሲ ወከፍ ኣብ ሂወት ንገብሮም ኣብዚ ዝበለፀ መንገዲ ረጊፅና ንገብሮም እንተ ደኣ ኮይንና ውፅኢትና ናይ እግዚኣብሔር ብሉፅነት ክረኣዮ ክጅምር እዩ። ርኢኹም ፍቕሪ ዝበሃል ጉዳይ ኣብ ኩሉ ነገራትና ክኣቱ እንተ ደኣ ጀሚሩ ብሉፅ ዝኾነ ውፅኢት ንኸነምፅእ ክረድአና እዩ። ማንም ኣብዚ መንገዲ እዚ ዘይመላለስ ኣምላኽ ዝሰምሮ ብሉፅ ውፅኢት ኣብ ሂወቱ ከምፅእ ኣይክእልን እዩ። ፅሑፍ ከምዚ ሕጂ ከምብበልኩም ዝፀናሕኩ ተተነበኹም ትእምርትን ተኣምራትን ተገበርኩም ኣኽራን ክሳዕ ዘግዕዝ እምነት እንተሎ ግን ኣብዚ ፍቕሪ ዝኾንካ ደይግበር እንተ ደኣ ኮይኑ ምንም ኣይጠቕመንን ኢሉ እምነት እኳ ንገዛ ርእሱ ብፍቕሪ ይድሰርሕ። ረአዩ ኣሕዋት ኩሉ ትገብርዎ ዘበለ ርግፀኛታት ኩኑ። ኣብ ፍቕሪ ደው ኢልኩም ከም ትገብርዎ፣ ኣብ ፍቕሪ ደው ኢልኩም ንኩሉ ነገር ተዓዘቡ፣ ኣብ ፍቕሪ ደው ኢልኩም ንኩሉ ነገር ግጠሙ፣ ኣብ ፍቕሪ ደው ኢልኩም ንኩሉ ነገር ምላሽ ሃቡ። ርኢኹም ካብ ፍቕሪ ተበጊስኩም ምላሽ ትቡ ሰባት እንድሕር ኮንኩም ጊዜ ዘይነቓነቕን ዘይናወፅን ህይወት ክህልወኩም እዩ። ምክንያቱ ኣብዚ ፍቕሪ ዝደው ዝብል ዘበለ ኣብ ኣምላኽ ይደው ዝብል። ስለዚ ሎ ማዓንቲ ሓደ ነገር ክነግረኩም መታን ብሉፅ ዝኾነ ውፅኢት ኣብ ህይወትና ከነምፅእ ኣብ ምድርን ኣብ ሰማይን ኣምላኽ ዝኸብረሉ ውፅኢት ክህልወና ኣብ ፍቕሪ ኩሉ ጊዜ ንመላለስ። እዚ ፍቕሪ እዚ ዝበለፀ ናይ ዝበለፀ መንገዲ እዩ። ፍቕሪ መንገዲ እዩ። ምክንያቱ ኣምላኽ ፍቕሪ፣ ኣምላኽ ባዕሉ ከዓ መንገዲ እዩ። ኣነ መንገዲ ኢሉ ኢየሱስ፣ እቲ መንገዲ ከዓ ፍቕሪ እዩ። ስለዚ ሎሚ ኩሉ ዘጋጥመኩም ዘሎ ነገር ከምቲ ዘጋጥመኩም ዘሎ ምላሽ ከይትብዎ ኣብ ፍቕሪ ደው ኢልኩም ምላሽ ሃቡ። ንማንም ክትጎድኡ ኢልኩም ዝኾነ ነገር ከይትገብሩ፣ ንማንም ከነሕዘን ኢልና ዝኾነ ነገር ከይንገብር እንተዘይኮይኑ ካብ ዝበለፀ መንገዲ ንወፅእ ኣለና። ስለዚ ካብ ዝበለፀ መንገዲ እንተደኣ ወፂኻ ዝበለፀ ውፅኢት ከተምፅእ ዓቕሚ የብልካን። ንዝበለፀ ውፅኢት ኣብ ዝበለፀ መንገዲ
ፍቶም ምባል ከድለካ እዩ ንድጾልኡና ንፍቅር ንዘሓሚና ንፍቶ ንዘይ ካባና ንዝርሕቁ ንሕና ግን ንመርቕ ንምንታይ ተዳኢልኩምኒ ኩሉ ግዜ ካብዚ ስፍራዚ ተበጊስና መላሽ ንህብ ተደኣ ኮይንና ዘይናወፅ ኣብ ከውሒ ዝተሰረተ ህወት ይኽህልወና ኣብ ከውሒ ዝተሰረተት ቤት ኣይትናወፅን እያ ኣነ ንስኹምን ድማ ኣብ ከውሒ ተሰሪትና ኢና ኣብ ክርስቶስ ተሰሪትና ኢና ግን እዚ ተሰሪትናሉ ዘለና ህወት ኣብኡ ክንነብር ከዓ ፍቓድ ኣምላኽ እዩ ክርስቶስ ፍቕሪ እዩ ክርስቶስ መንገዲ እዩ እቲ ድበለፀ መንገዲ ክርስቶስ እዩ ክርስቶስ ከዓ ፍቕሪ እዩ ስለዚ ኣብኡ ኺዱ ኩሉ ግዜ ክብር ክትገልፁ ኣምላኽ ሰማይ ንስኩልኹም እዩ ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ እዛ ጸሎት እዚኣ ጸልዩ። እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ ዕዳ ሓጢኣተይ ከፍ ኢሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጐይታ እዩ ኢየሱስ ክርስቶስ ኣምላኸይ መድሓኒየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን። እዚኣ ጸሎት ድጸለኹም ብጣዕሚ እኳ ሓጐሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም።